أب ما ينفع تدوكينو زركب إنستيتيوت تكنولوجي إرترا بسلسة كوليج زقاميو كوليج تمرتي كوليج مهندسنا تكنولوجي كمون كوليج نفلتت أب تحت زام كوليجات دم أسران كلتن كلتات ترنفه بتوسخي فريشمان بروجرام تكنولوجي حبريتان ما أكل تيلي إدوكيشن يركبوا بزي كاب زمسرات 10 تخلت عمتات أو يرزلو إنستيتيوت لو من مبلتاش عاجزيو أمر يغلو إذا على وايتكال تمرتي لو عمت 14 تمهرو نيرمو شحن 520 أب كوليج مهندسنا 997 أب كوليج تمرتي شحن 41 أب كوليج سنة فلتت شحن 310 أب فريشمان بروجرام 33 دم أب تيلي إديوكيشن بروجرام كابطلان لا أقدر تمهرو 37 ميتاوي دك أنستين لو من استخايدة سنة سرعة ممراتها استخدمت ليديا تخل مريم تتصبرلوا منجستي إرترا دحرنا تنت حركة بقدام من السريع أتكره بخسر حلو زت أن حمداي أجرجلوت سمرتيو سلازة كيدو حيال تعرن زوج أوجازيف باجت دما إنه لومي أب كل كبابتات هاجر أبيات سمرت تواريدا بتكنولوجيا استسنة بلوتن بقعن توارد دارن فلتت أما تعير كبا تعدل نخل زيكا مع ريو التمنتايس بتأكت هاجر كتلو معوري عدلات كرجاج السلازلوا إنستيتيوت تكنولوجي إرترا ما ينفحي لو متشعة حملة باستفلالي عودتات كاميرام زتنحة شحن كلتا 207 تمهرو بدبلوما ديجرين ماسترسنا مريغم إذن بعودتات سنة فلتت مهندسنا سنة مرتين تكنولوجيا حبريتان استمهروا 497 بدبلوما 696 بديجري 4 بماسترس 10 دما بماسترس دبلوما تمرقم أبتي أبدارشتي إنستيتيوت استغاية سنة سرعات مينستر تمرتي أتو سمر رؤسهم أبتسمعوا قال إرترا أب كل تقلاتات بحافشة أمري تمرت دما بفلاي تمزقبو زلا قسقاس نغط عالم عبالة زت أمامن سرتيا نتف كم زلو بمتقاس بقعت نايتم عامت متأ كابز تفلاليا كولجات نازم الرؤوز اللو تمهرو نبقعت سرعات تمرت هاجر نازم مسكر مخانو قاليتهم إذا كان مدالو درجانا بنفسهم زغير مدرغ معبالة هيوت مبر زنوحة تمرتي مست أسني وزغيد هاجراون محبراون حالات النتس جنا أبكمين تصبيكم كمزلو كل ساف كتذكروا زقبا وعزي هوتي أب إنستيتيوت تكنولوجيا إرترا مخطر بريزيدنت بروفيسور جبري هوت مدهاني بوجنو منكستي إرترا نعبت تمرتي بزقبرو زلو وفري أبتي إنستيتيوت حدث ممهار كفلتات أبيات فتنا كمون مأكلاي بيت نباب مسحت أرض تواريدو كمزلو واحد إرتراوان ممهاران مكلال دما نادي حرم مرة أمرب بتصبو أي أصل كمزلو حبيرهم كمتي ويو حارستاي أبقى ذكرمتن كميون زقبلو تعريف ريو أبقى وعزة حفصو زمن حزبهم زلنا تمهارون فرنايتنا عمتا زكايرو تعريم تحفظ زلو وكيل تمرأسي بقديو منجست زفتر الله من نتعناي تمرت عدل نقعزه هيوتهم زقلس ورقاوة عدل مخانو بمحبار هاقرات تتقلبول معتاو مدبات آبركتوهم كم زعززو قالعاتيهم تمرأتني إيرينا بزهابو حبريتا ألا تمرأتا أبي هيوتهم فولي بوتا كم زلوا بمحبار تمرتهم جميرهم كزازمو بكل مريات نستحقا قزوهم حزب المنجستن بتوفاينت نمقلقال زلوهم قربنات أرقاقيتهم كاب College of Science Department of Physics distinction mathematics very great distinction thank you 3.99 كم تتعطوا subject كل جزء نهار فتحة تعطوهم كل جزء ترمى عليها أنا هون بهم فتية سوزاتهم فيزيكس ترمى علي لسوز حسوكو ساعات بوزها بنيرة ما تحس ناي ساعات جزء ناي صوتك زي كل جزء نقدر نكتب على لك سيلجن عبد زعوت زعنون ستيلت كان نزبله دليل خير متى إن شاء الله سي كل دليل وجه قال دبل أنا سندعي كم زفل اللي سعي أمن لني ترى أنت أيو جزها مديفك بجوب وقتك أمن له خلها
ንሱ ጥራይ ኣው ይደሎ ቲ ዲፍረንስ ማለት ጃኣና ከዓ ማለት ፍሉይ ነይሩ እቲ ናይ መጽናዕቲ ግዜ ተኻለ ስራሕ ዝገብሮ ግዜ ፍሉይ ነይሩ እሱ ማለት እቲ ዲፍረንስ ካልእ ሃገራት ብዙሕ ሚልዮናት ዶላራት ከፊልካ ተማሃሮ ትምህርቲ ብናጻ ስለ ዘምሃረና ንመንግስትና ብጣዕሚ ኢና ነመስግን ናይ ነጻ ተማሃርካ ወላ ነጻና ኣይዝማሃር ነግድን ተማሃርካ ነገር ናብ ካልእ ሰብ ካትሕልፎ ኣለካ ከማም ክትምህርና ድዩ ኣብ ልምዓት ድዩ ኣብ ዝኾነ መንግስትና ገለ ዝገብሮ ነገር እሲ ከተማሃልፎ ኣለካ መንግስትና እንድዒ ካብ ካልኦት ሃገራት ዓለም ተሪኻስ ክንደይ ዝተዓደነ ገንዘብ እዮም ዝኸፍሉ ነዚ ኮሌጅ ውድኡ ማስትሬት ይኹን ዝኾነ ዓይነት ይኹን ማለት እዩ እዚ መንግስትና ዝገብረና ኣሎ ግን ብጣዕሚ ክምስገን ዝግብኦ ነገር እዩ እዚ ከዓ ኣብ ካሕሱ ውዕለና ከዓ I promise ማለት ቃል ናይ ነፍሲ ወከፍ ተመራቂ ነቲ ዘምሃረኒ ህዝብን መንግስትን ፍረጻምኡ ክኸፍለ ዝብል እዩ ነቲ ኣብ ዝኾነ ሃገር ክትረኽቦ ዘይትኽእል ነፃ ዕድል ትምህርቲ ኣብ ኤርትራ ብዘይ ዝኾነ ውልቃዊ ክፍሊት ብፍጥነት ዘንገሰካ ህዝብን መንግስትን ክትከሕሶ ሓላል እዩ እዛ መዓልቲ ድማ ንተመረቕቲ ፍረጻምኦም ዝሓፍሱላን መብፅዖም ዝኣትውላን ዕለት ስለ ዝኾነት እንቋ ሓጎሰኩም እናበልና ጽቡቕ ናይ ስራሕ ዕድል ንምንየሎም ሊድያ ተክለማርያም ካብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ኣብ ንኡዞባ ዓረዛ ኣብ ኣብያተ ትምህርቲ ካልኣይ ደረጃ ዓረዛ ንማይድማን 11 ክፍሊ ዛዚሞም ናብ 12 ክፍሊ ትምህርቶም ንምቕጻል ናብ ሳዋ ንዝወርዱ ተምሃሮ ክገብሮ ብዛዕባ ዘለዎም ቅድመ ምድላዋት ዝምልከት ኣስተምህሮ ተዋሂቡ ሓላፊ ጉዳያት ተምሃሮ ቤት ትምህርቲ ዋርሳ ይካኣሉ መምህር ምሕረት ኣብ ገብረስላሴ ኣብ ዝሃቦ መብርሂ ሳዋ ነቲ ካብ ኩሉ ኩርናዓት ሃገር ዝመጽእ መንእሰይ ብኣካዳሚያዊ ትምህርቲ ሞያን ስነ ምግባርን እትኽስኩስን እትሃንጽን ማእከል ምዃና ብምጥቃስ ሕትሕታዊ ፍቕሪ ስኒትን ሓድነትን ከደልድሉ ተላብዩ ሓላፊ ንጥፈታት ትምህርቲ ኣብቲ ንኡስ ዞባ ኣቶ ዕቁበ መለስ ብወገኑ ተምሃሮ ኣብ ትምህርቶም ተወዳዳርነትን ብሓሳብ ተመላላእትን ንክኾኑ ኣበርቲዖም ክጽዕሩ ብምዝኻር ብኽብርታት ሕብረተሰቦም ክመላለሱን ንዝደኸሙ ብጾቶም ክሕግዙን ክተባብዑን ትጽቢት ከም ዝግበረሎም ገሊጹ ኣማሕዳሪ ንኡስ ዞባ ዓረዛ ኣቶ ዓንደ መስቀል ኣድሓኖም ድማ መንግስቲ ዜጋታቱ ብማዕረት ብትምህርትን ሃገራዊ ክብርታትን ንክኽስኩሱ ዝገብሮ ዘሎ ወፍሪ ውጽኢቱ እናደመቀ ይመጽእ ከም ዘሎ ብምሕባር መንእስያት ተዋዲዱ ንዘሎ ናይ ትምህርቲ ዕድላት ብግቡእ ክጥቀምሉ ተላብዩ ተምሃሮ ብግዲኦም ዝዋሃቦም ሓበሬታ ኣብ ዝቕጽል ጉዕዞ ትምህርቶም ኣዝዩ ኣገዳስን ሓጋዝን ምዃኑ ብምግላጽ ኣብ ትምህርቶም ዕዉታትን ኣብነታውያንን ክኾኑ ሓያል ጻዕሪ ከም ዝገብሩ ኣረጋጊጾም حرصت مبادرون الزبا سرجعا جرو سمع كلتن صدر سواتن صقمات وجناتن بوفرة حرص من زيومن أبت بتشعت حملة تخيد وفرة ويسرحوا 254 صمد بعور كم تصادفوا أم حدار من حدار كبابي مبادرو كشهبتهم تسمع مكيل نيرين حبيرهم أتم حرصت أبزها بوريتو صدر سوات صدر كل إرترا وزيجا مخان بمتقاس أتي أب جرو صدر سوات سلاسل وفرة نحل نعرفتي كم فترة محبيرهم እቶም ግሮም ተሓሪሱ ዝተዘራሎም ስድራ ስዋኣት ድማ እቲ ሰናይ ተግባር መርኣያ ናይቲ ህዝቢ ኤርትራ ኣብ ልዕሊ ሰማዕታቱን ስድራ ቤቶምን ዘለዎ ክብሪ ከም ዝኾነ ብምጥቃስ ምስጋናኦም ገሊጾም ስነ ስርዓት ቀብሪ ኣባል ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራን ኣደንበር ማሕበር ኣብ ኤውሮጳ ወይዘሮት መብራት ሃብቱ 12 حمله ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ክፍጸም እዩ ብ22 ሰነ ኣብ መበል 59 ዓመት ዕድሜያ ኣብ ጀርመን ዝተሰወት ወይዘሮ መብራት ኣብ 1975 ኣብ ቤይሩት ምስ ሓፋሽ ውድባት ህዝባዊ ሓይልታት ድሕሪ ምጽምባራ ክሳብ ዕለተ መስዋእታ ኣብ ማእከላይ ምብራቕ ሱዳንን ጀርመንን ብዝተፈላለዩ ጽፍሕታት ኣብ ምንቃሕ ምውዳብን ምዕጣቕን ኣብ ስደት ዝነብሩ ዜጋታት ብሓፈሻ ደቂ ኣንስትዮ ድማ ብፍላይ ልዑል ኣስተዋጽኦ ዝገበረትን ንህዝባን ሃገራን ብተወፋይነት ዘገልገለትን ሓርበኛ እያ بحيال هجرة فقري التلل سوء ويزر مبرات مثلا معرنة دكنستو إرترا كون مجبر بصناعتن أمنة استقالستن لبطوتها زمرحة أبنتها وزيجون يعني راه سوءتي مبرات حبتو بعد حدارن أدكلت ولداتنا هجرة محبر دكنستو إرترا بمسواتي وفيتي أبال ويزرو مبرات حبتو استسمع مرير حزن نقلته نسترابيتا بيت سبا مقالستا فتوتان صنعاتي هافكم يبل شامناي مدرسة تور دو فرانس كلتا شحن 16 بناي 184 كيلومتر بدهينا عقبة ولدر قتل وعللهم تولدر قرمي وحدات ساعات تزازيمو وتصيتو اسسعبيهم لومي تقرادمتي كاب بوان اب ليشون استزرغحنا 184 كيلومتر ولدر ما كايدوم ناي لومي ناي شامناي مدرك ولدر كاب زحلف مدرك فلي زبلا ازي بزح حيال عقبات زحقفه بمنبرايم ابزا ولدر زي ازعوت تقرادماي دما بጫማና ናይ መሓዝ ተኽእሎ ከም ዘለዎ ፈሊጦም ኩሎም ቶም ዓበይቲ ዝበሃሉ ተقرادمتي ኣብ መስርዕ ولدر ቀሪቦም እቲ ولدر مستجمره كم كل ግዜ ብዙሓት ተقرادمتي ካብ ዓባይ ጉጅለን ምህዳም ይፈትኑ እኳ እንተነበሩ ብድሕሪት ዝነበረት ጉጅለ ዝበዝሕ ግዜ ብተقرادمتي ስካይ ሓደ ሓደ ዋን ድማ ብተقرادمتي ሙቪ ስታር እና ተቀለሰት ነቲ ርሕቀት ተጽብቦን
ትቆጻጸሮን ነይራ ዓቐበታትና ተሰግረ ኣብ ዝመጸሉ ዓባይ ጉጅለ ንኹሎምቶም ብሉጻት ዝበሃሉ ተቐዳድምቲ ሓቂፋ ኣብ ቅድሚት ተረኣየት ዝነበረ ዓቐበታት ሓሊፎም ኣብታ ዝተረረትን ናይ መወዳእታን ዓቐበት ኣብ ዝበጽሕሉ ተቐዳድምቲ ክፈታተኑ ጀመሩ እንተኾነ ግን እቶም ክልተ ቀንዲ መወዳድርቲ ዝኾኑ እንግሊዛዊ ክሪስቶፈር ፍሩምን ኮሎምቢያዊ ናሮ ኪንታናን ኣብታ ዓቐበት ክፈላለዩ ይከኣሉን ዓቐበት ተወዲኡ ኢሉ ዝተዳህለለ ናሮ ኪንታና ግን ኣብ ምዛምታ ዓቐበት ዘይሓሰቦ በርቃዊ መጥቃዕቲ ካብ ፍሩም ኣጓነፎም እዚ መጥቃዕቲ እዚ ኣብ ሓፂር ግዜ ኣብ ትሕቲ ቁፅፅር ዝውዕል መሲሉ እኳ እንተቐረበ ፍሩም ግን ተኣምራታዊ ክበሃለሉ ብዝኽእል ብቕዓት ነቲ ቁልቁለት ከም ማይ ሰተዮም ኣብዚ ግዜ እዚ ፍሩም ኣብ ሰዓት 50 ማይልስ ይጓዓዝ ነበረ ብድሕሪ ዝነበረት ጉጅለ ሓንሳብ ብተቐዳድምቲ ሙቪስታር ጸኒሓ ድማ ብተቐዳድምቲ BMC ነቲ ፍልልይ ንምፅባብ እኳ እንተፃዓረት ክኾነላ ኣይከኣለን ፍሩም ድማ ነቲ ውድድር ብ4 ሰዓት 57 ደቂቕን 33 ካሊእትን ብምዛም ሕንፃፅ ረገፀ ብድሕሪኡ ዝኣተወት ጉጅለ ድማ ካብ ፍሩም 13 ካሊእታት ዳሓረት ኣብዛ ጉጅለ እዚኣ ካብ ዝነበሩ ዳኒ ማርቲን ናይ ኤቲክስ ኩዊክ ስቴፕ ካልኣይ ደረጃ ክሕዝን ከሎ ጆዋኪም ሮድሪገዝ ድማ ሳልሳይ ኮይኑ ኣብዛ መድረክ እዚኣ ከንፀባርቕ ልዑል ትፅቢት ዝተገብረሉ ናሮ ኪንታና ድማ መበል 11 ተርታ ሒዙ ውድድሩ ዛዚሞም ኣብዛ መድረክ እዚኣ ዳንኤል ተክለ ሃይማኖት ካብ ዕውት 25 ደቂቕን 54 ካሊእትን ድሒሩ መበል 84 ናትናኤል ብርሃነ ድማ 34 ደቂቕን 43 ካሊእትን ድሒሩ መበል 126 ደረጃ ሒዙ ብመሰረት ናይ ሎሚ መድረክ ውድድር እንግሊዛዊ ክሪስ ፍሮም ብ39 ሰዓት 13 ደቂቕን ብ4 ካሊእትን መሪሕነት ናይ ውድድር እዚ ሒዙ ይቕፅል ኣሎ ብድሕሪኡ ድማ ኣዳም የትስ ናይ ኦሪካ ባይክ ኤክስቼንጅ ዮዋኪም ሮድሪገዝ ናይ ካቱሻ ድማ ብ16 ካሊእታት ድሒሮም ካልኣይን ሳልሳይን ተርታ ሒዞም ይስዕብዎ ኣለዉ ቀንዲ መወዳድርቲ ፍሩም ክኸውን ትፅቢት ተገይርሉ ዘሎ ኪንታና ድማ ብ23 ካሊእ ድሒሩ ኣብ መበል 6ይ ተርታ ተሰሪዑሎም ኣብ ናይ ዓወት ውድድራት ራፋኤል ማይ ካብ 31 ነጥቢ ወናኒ ቀይሕን ጻዕዳ ነጠብጣብያዊት ማልያ ኮይኑሎም ኣብዚ ውድድር እዚ ቲቦ ፒኖ ብ30 ነጥቢ ክሪስ ፍሩም ድማ ብ22 ነጥቢ ይስዕብዎም ንብሉጽ መንእሰይ ተቐዳዳማይ ታሕቲ 25 ዓመት ንእትውሃብ ጻዕዳ ማልያ ኣዳም የትስ ናይ ኦሪካ ባይክ ኤክስቼንጅ ክቕበላ እንከሎ ብድሕሪኡ ደቡብ ኣፍሪካዊ ተቐዳዳማይ ዳይሜንሽን ዳታ ዝነበረ ኣብዚ እዋን እዚ ድማ ምስ ሰላም ፕሪመሪራ ዝርከብ ሉዊስ ሜንቴጀስ ካልኣይ ኮይኑ ክስዕብ እንከሎ ሳልሳይ ድማ ዋረን ባርጊ ናይ ጂያን አልፔሲን ናይ ነጥቢ ቀጠልያ ማልያ ገና ካብ ዝባን ተቐዳዳማይ ዳይሜንሽን ዳታ ማርክ ካቫንዲሽ ኣይወረደትን ዘላ ጽባሕ ዝካየድ ናይ ተሻዕ መድረክ ውድድር ካብ ቬላ ዳሃና ኣድራን ተበጊሱ ኣብ ኣንዶራ ዝዛዘም ክኸውን እንከሎ ተቐዳድምቲ ተሪር ዓቐበታት ዝሓቆፈ ናይ 184 ኪሎ ሜትር ውድድር ይጽበዮም ኣሎ እዛ ናይ ጽባሕ መድረክ ኣብ ጫፍ ዓቐበት ትዛዘም ብምዃናን 5 ነጥቢ ዘውህብ ናይ ዓቐበት ውድድራት ስለ ዘለዋን ኣብዛ መድረክ እዚኣ ዝዕወትን ብጫ ማልያ ዝሕዝን ተቐዳዳማይ ተዓዋቲ ቱር ደ ፍራንስ 2016 ናይ ምዃን ዝለዓለ ተኽእሎ ከም ዘለዎ ተንተንቲ ገሊፆም እዚ ከምዚ ኢሉ እንከሎ ኤርትራዊ ትካል ላኬቭ ሶሉሽንስ ኣብ ቱር ደ ፍራንስ 2016 ዝሳተፉ ዘለዉ ኤርትራውያን ተቐዳድምቲ ዳንኤል ተክለ ሃይማኖት ናትናኤል ብርሃነን ኣብቲ ውድድር ተሸለምቲ ናይ ክብሪ ማልያታት ክኾኑ እንተደኣ በቂዖም ብምርጫኦም ዝፍጽሞ መብፃዕቲ እዮም ትካል ላኬቭ ሶሉሽንስ ኣብ ቴክኖሎጂ ተተካእ ጸዓትን ስርዓተ ሓበሬታን ዝነጥፍ ትካል ኮይኑ ክልቲኦም ኤርትራውያን ተቐዳድምቲ ማለት ዳንኤል ተክለ ሃይማኖትን ናትናኤል ብርሃነን ኣብቲ ዘካይድዎ ዘለዉ ውድድራት ወነንቲ ብጫ ማልያ ክኾኑ እንተደኣ ኺኢሎም እቲ ትካል እቶም ተቐዳድምቲ ኣብ ዝመረፅዎ ቦታ ወይ ዓዲ ን150 ስድራ ቤታት ሄቦክስ SB 10 ዝዓይነቱ ፀሓያዊ ጸዓትን 15 ኢንች ቴሌቪዥንን ክህብ ተማጻቢዕሎም ብዘይካዚ ወነንቲ ቀጠልያ ማልያ ክኾኑ ተዳኺሎም ድማ እቶም ተቐዳድምቲ ኣብ ዝመረፅዎ ቦታ ወይ ዓዲ ን100 ስድራ ቤታት ሄቦክስ SB 10 ናይ ፀሓያዊ ጸዓት ወነንቲ ቀይሕን ጻዕዳ ነጠብጣብያዊት ማልያ እንተዳ ኮይኖም ድማ ን50 ስድራ ቤታት ሄቦክስ SB 5 ናይ ፀሓያዊ ጸዓት ክህብ እቲ ትካል ቃል ኣትይሎም ትካል ላኬቭ ሶሉሽንስ ክልቲኦም ተቐዳድምቲ ኣብ ሓንቲ መድረክ ወነንቲ ናይ ክብሪ ማልያ እንተዳ ኮይኖም ድማ ንውልቆም ነቶም ተቐዳድምቲ ንብጫ ማልያ ሄቦክስ SB 30 ፀሓያዊ ጸዓት ንቀጠልያ ማልያ ሄቦክስ SB 10 ፀሓያዊ ጸዓት ንቀይሕን ጻዕዳ ነጠብጣብያዊት ማልያ ድማ ሄቦክስ SB 15 ፀሓያዊ ጸዓት መዲቡለን ኣሎ ኣብ ሓንቲ መድረክ ንዝተዓወተ ተቐዳዳማይ ድማ እቲ ትካል ሄቦክስ SB 10 ፀሓያዊ ጸዓት ክሽልም እዩ